ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሎሚ ዓመት መበል 17 ግዜኡ ኣብ ምክያድ ዝቐነየ ዙር ሩዋንዳ ዝሓለፈ ሰሙን ብዘይተለመደ ኣገባብ መጋረጅኡ ምዕጻዉ ዝዝከር እዩ። ንሕጂ እምበኣር ካብቲ ውድድር ካብ ዝነበሩ ትዕዝብትታት ንገለ ከነካፍለኩም። ቀዳማይ ጉዳይ ስግኣት ጸጥታ። ኣብ ዙር ሩዋንዳ ዝተኻፈሉ ተቐዳደምቲ ብሽክለታ ኣብዚ ናይ ሎሚ ዓመት ውድድር ብዛዕባ ጸጥታ ስክፍታታት ከም ዝነበረ ዝፍለጥ እዩ። እቲ ንሸሞንተ መዓልታት ዝተኻየደ ውድድር ኣብ ኪጋሊ ጀሚሩ ኣብ ሳልሳይ መድረኽ ኣብ ሩፓቮ ኣትዩ። ሓሙሻይ መድረኽ እውን ካብ ሩሱዚ ትበሃል ከተማ እዩ ተበጊሱ። እዘን ክልተ ከተማታት መዳውብቲ ዲሞክራሲያዊት ሪፓብሊክ ኮንጎ ኮይነን፣ ሩፓቮ ምስ ጎቦ ሩሱዚ ድማ ምስ ቡካቩ ይዳወባ። ጎማን ሩፓቩን ድማ ኣብ ትሕቲ ምቁጽጻር M23 ዝርከባ ከተማታት እየን። ኣብዚ ናይ ሎሚ ዓመት ዙር ሩዋንዳ 14 ክለባት ተሳቲፈን። ሓንቲ ካብተን ካብዚ ናይ ሎሚ ዓመት ዙር ሩዋንዳ ብሰንኪ ስግኣት ጸጥታ ዝቦኸረት ቤልጂማዊት ጋንታ ሶዳል ኩዊክስቴፕ እያ። ተቐዳዳማይ ሃገራዊት ጋንታ ደቡብ ኣፍሪቃ ራይኮ ሹት ኣብ ዝሃቦ መግለጺ ግን ኣብ ሩፓቩን ሩሱዝን እንከለዉ ዝኾነ ስግኣት ናይ ጸጥታ ከም ዘይነበረ ብምሕባር፣ ኣብ ዝኾነ ህሞት ዝኾነ ስክፍታ ኣይተሰማዓንን ክብል ገሊጹ። ቤልጂማዊ ተቐዳዳማይ ብሽክለታ ጋንታ ሎቶ ዴቨሎፕመንት ቲም ካሚል ኢማን ብወገኑ፣ ሩዋንዳ ብጣዕሚ እየ ዝፈትዋ፣ ውሕስነት ተሰሚዑኒ፣ ምስዚ ዝበሃል ዘሎ ዝኾነ ዘስተብሃልኩሉ ነገር እውን የለን ክብል ገሊጹ። ካልኣይ ሻምፒዮን ዓለም ኪንዮ ኣብ ሩዋንዳ ምክያድ ከም ካልኣይ ዘቐመጥናዮ ሕርያ የብልናን። ሩዋንዳ ብዲሞክራሲያዊት ሪፓብሊክ ኮንጎን ሕቡራት ሃገራትን ንM23 ትድግፍ ኣላ ተባሂላ ብቐጻሊ እዩ ስማ ዝለዓል። መንግስቲ ሩዋንዳን M23ን ግን ነዚ ክሲ እዚ ወትሩ ምስ ነጸግዎ እዮም። እቲ ኣብ መንጎ መንግስቲ ዲሞክራሲያዊት ሪፓብሊክ ኮንጎን ዕጡቓት M23ን ንነዊሕ እዋን ፈኸም ክብል ዝጸንሐ ምውጣጥ ብረት ኣብ ዝሓለፈ ጥሪ ምስ ተጋደደ ጥራይ ብውሕዱ 8500 ሰባት ከም ዝሞቱ ሰብ መዚ ኮንጎ ይሕብሩ። ብሰንኪ እቲ ኲናት ካልኦት ኣማኢት ኣሽሓት ሰባት እውን ካብ ቤት ንብረቶም ከም ዝተፈናቐሉ እውን ጸብጻባት ይሕብሩ። ሩዋንዳ ኣብ ዝመጽእ መስከረም ዓቢ ድግስ ንምእንጋድ ኣብ ምሽብሻብ እያ ዘላ፣ ንቕድድም ሻምፒዮን ዓለም። ምስቲ ኣብ ዲሞክራሲያዊት ሪፓብሊክ ኮንጎ ዝካየድ ዘሎ ኲናት ብዝተሓሓዝ ግን እቲ ዓለማዊ ውድድር ኣብ ካልእ ሃገር ክካየድ ጻውዒታት ይስማዕ ኣሎ። ኣብ ዝሓለፈ ሰሙን ዝበዝሑ ኣባላት ባይቶ ኤውሮጳ እቲ ውድድር ኣብ ካልእ ሃገር ክካየድ ኣድሚጾም። ኣባላት ባይቶ ሕብረት ኤውሮጳ ዋላ እኳ እቲ ውድድር ካብ ሩዋንዳ ክቕይርዎ መሰል ኣይሃልዎም፣ ኣብ ሩዋንዳ ከይካየድ ምድማጾም ግን ንሩዋንዳ ሻቕሎት ፈጢሩላ እዩ። ማሕበር ቅድድም ብሽክለታ ዓለም UCI ግን ክሳብ ሕጂ ኣብ ሓሳብ እዩ ጸኒዑ ዘሎ። ፕረዚደንት ማሕበር ቅድድም ብሽክለታ ዓለም ዴቪድ ላፓርተት ቅድሚ ዙር ሩዋንዳ ምጅማሩ ምስ ሳይክሊንግ ኒውስ ኣብ ዝገበሮ ቃለ መሕትት፣ ንሻምፒዮን ዓለም ካብ ኪጋሊ ንምቕያር ዝኾነ ከም ካልኣይ ኣማራጺ ዝሓዝዎ መደብ ከም ዘይብሎም እዩ ገሊጹ። ኣብ ናይ ልዕሊ 100 ዓመት ታሪኽ UCI ሻምፒዮን ዓለም ኣብ መሬት ኣፍሪቃ ክካየድ እዚ ንፈለማ እዋን እዩ። ሩዋንዳ ድማ ተቋዳሲት እዚ ክትከውን ዝበቕዐት ኣፍሪቃዊት ሃገር እያ። UCI ኣብ መስከረም 2021 ኣብ መበል 190 ስሩዕ ኣኼብኡ እቲ ውድድር ኣብ ሩዋንዳ ክካየድ መሪጹ። ኣብቲ ኣጋጣሚ ዴቪድ ላፓርተት እውን ንኻልኣይ እብረ ንUCI ክመርሖ ዝተሓርየሉ ጉባኤ ምንባሩ ኣይርሳዕን። እቲ ፕረዚደንት ሻምፒዮን ዓለም ኣብ ኪጋሊ ክካየድ ምምራጽና ኣዝዩ ዘሐጉሰኒ ክብል ድማ ኣብ እዋኑ ገሊጹ። ኣብ መኽፈቲ ዙር ሩዋንዳ ናይ ሎሚ ዓመት ተረኺቡ ምስ ፕረዚደንት ሩዋንዳ ፖል ካጋመ ብምዃን ነቲ ውድድር ምኽፋቱ እውን ሻምፒዮን ዓለም ኣብ ሩዋንዳ ክካየድ ክሳብ ክንደይ ጸልይዎ ከም ዘሎ ዘርኢ እዩ። ኪጋሊ ካብ ከተማ ጎማ ልዕሊ 160 ኪሎ ሜተር፣ ካብ ሩፓቩ ድማ ልዕሊ 250 ኪሎ ሜተር ርሒቓ ትርከብ ሩዋንዳዊት ከተማ እያ። ሳልሳይ ንቱሪዝምን ወፍርን ምሉእ ብምሉእ ውሕስቲ እያ። ዙር ሩዋንዳ ካብ 1988 እዩ ፈሊሙ። ኣብ መጀመርያ ተስዓታት ብሰንኪ ኣብታ ሃገር ዝነበረ ዕግርግር ተቋሪጹ። ብዓቢኡ ድማ እቲ ውድድር ኣብቲ እዋን ብተቐዳደምቲ እታ ሃገር ጥራይ ዝተባሕተ እዩ ነይሩ። ካብ 2009 ጀሚሩ ግን ብUCI ምሉእ ኣፍልጦ ተዋሂቡ ብዘይ ምቁራጽ ን17 ዓመታት ተኻይዱ። ብፍላይ ካብ 2019 ክሳብ ሕጂ ደረጅኡ ናብ 2.1 ክብ ኣቢሉ ብዙሓት ሃገራውያን ጋንታታትን ክለባትን ዝሳተፍኦ ኣብ ኣፍሪቃ ካብ ዝካየዱ ዝካየዱ ውድድራት ብሽክለታ ኣብ ቅድሚት እዩ ዝስራዕ። ናይ ሎም ዓመት ዙር ሩዋንዳ ሰንበት 23 ለካቲት ኣብ ኪጋሊ ብፕሮሎግ ጀሚሩ ሸውዓተ መድረኻት ድሕሪ ምሽፋን ሰንበት 2 መጋቢት ኣብ ኪጋሊ እዩ ተዛዚሙ። ሳልሰይቲ መድረኽ ካብ ሙሳንዛ ተበጊሳ ኣብ ሩፓቩያ ተወዲኣ። ሓሙሸይቲ መድረኽ ድማ ካብ ሩሲዚ ጀሚራ ኣብ ሁየ ተዛዚማ። ክልቲኤን እዘን ከተማታት ኣብ ዶብ ዲሞክራሲያዊት ሪፓብሊክ ኮንጎ ዝርከባ ከተማታት ሩዋንዳ እየን። UCI ኣብ ጥሪ ኣብ ዝሃቦ መግለጺ፣ ሩዋንዳ ንቱሪዝምን ንግድን ሙሉእ ብሙሉእ ውሕስቲ ኮይና ትቕጽል ኣላ ክብል ገሊጹ ነይሩ። ብዙሓት ንዙር ሩዋንዳ ዝከታተሉ ዝነበሩ ሩዋንዳውያን እውን ንሓሳባት ናይ UCI ዘራጉድ ርእይቶ እዮም ሂቦም። ኣብ ዙር ሩዋንዳ ኣብ ሓሙሻይ መድረኽ ዝተዛዘመ ከተማ ሁየ ዝተረኽበት ኣምባሳደር ምውዕዋዕ ፋብሪካ ቢራ ኣምስተል ዝኾነት ካምፓየር ኦቭሪነ፣ ንኹሉ ናብ ሩዋንዳ ዝመጽእ ዘሎ ሰብ ውሑስ ምዃኑ ከረጋግጸሉ ይደሊ ብምባል ኩሉ ነገር ኣማን ምዃኑ ሓቢራ። ካምፓየር ኦቭሪነ፣ እቲ ካብዚ ሃገር ወጻኢ ዝካየድ ዘሎ ግጭት ነዚ ሃገር ዝጸሉ ኣይኮነን ድማ ትውስኽ። ነባሪ ኪጋሊ ሃኪ ዚማና ኣብ ዝሃቦ ሓበሬታ እውን፣ ንዓና እዚ ኣብ ኮንጎ ዝካየድ ዘሎ ኲናት ኣህጉራዊ ዜና ጥራይ እዩ። ዶባትና ናይ ምውሓስ መሰል እውን ስለ ዘሎና፣ ኩሉ ነገር ከምቲ ትርእይዎ ዘለኹም ድማ ከም ቀደም እዩ ዘሎ ክብል ገሊጹ ነይሩ። ብመሰረት ወግዓዊ ንዙር ሩዋንዳ ዝምልከት ዝተሓትመ መጽሓፍ ጸጥታ፣ ናይ ሎም ዓመት ብቓፍላይ ሃገራዊ ፖሊስ ሩዋንዳ እዩ ዝካየድ ነይሩ። 38 መኮንናት ፖሊስ ኣብ 15 ሞተር ብሽክለታታት፣ ኣርባዕተ ናይ ፖሊስ መካይንን ብምዃን ነዚ ውድድር ክዕጅብዎ ቀንዮም። ሙሳ ካቤሩካ ኣካያዲ ድሕነት ጽርግያ ዙር ሩዋንዳ ዝነበረ እዩ። ንሱ ብሓፈሻ ጸጥታ 100 ሚእታዊ ጽቡቕ እዩ ነይሩ። ሩፓቭን ሩሱዝን እቲ ኣዝዩ ናብ ዶበን ዝቐረበ እዩ። ኣብኡ እውን እንተኾነ ዝኾነ ጸገም ኣይነበረን ክብል ገሊጹ። ራብዓይ ናይ መወዳእታ መድረኽ ዙር ሩዋንዳ ተቋሪጹ። ኣብ ናይ ሎም ዓመት ዙር ሩዋንዳ ፈረንሳዊ ፋብያን ዱበዩ ተዓዋቲ ብጫ ማልያ እቲ ውድድር ኮይኑ ዛዚምዎ። ሻውዓይ መድረኽ ስለ ዘይተኻየደ ግን በቲ ክሳብ ሻድሻይ መድረኽ ዘዋህለሎ ግዜ እዩ ተዓዋቲ ክኸውን ክኢሉ። እቲ ኣብ ውሽጢ ኪጋሊ ክካየድ ዝተሓስበን ሻውዓይ ናይ መወዳእታን መድረኽ ዙር ሩዋንዳ ብሰንኪ ሕማቕ ኩነታት ኣየር ጀሚሩ ኣብ መንጎ እዩ ተቋሪጹ። እቲ ንጸወታ ንኽቋረጽ ዓቢ ግደ ነይርዎ ዝተባህለ ዕዉት ፈረንሳዊ ፋብያን ዱበይ ኣዲምካ ተባሂሉ ብUCI ናይ ገንዘብ መቕጻዕቲ ክብየነሉ እንከሎ፣ ንተወሳኺ ሕቶ ድማ ናብ ኮሚቴ UCI ክቐርብ ምዃኑ እውን ክፍለጥ ተኻኢሉ ኣሎ። እታ ሻውዐይቲ ናይ መወዳእታን መድረኽ እታ ኣብ ዝመጽእ መስከረም ሻምፒዮን ዓለም ክካየደላ ተመሪጻ ዘላ መድረኽ እያ። ጸወታ ስለ ዝተቋረጸ ግን ከይተፈተነት ተሪፋ። ኮሚሽነር እቲ ውድድር ነቲ ጸወታ ደው ከብል ኣብ ዝኣወጀሉ፣ እታ መራሒት ጉጅለ ጸወታ ክዛዘም 12 ኪሎ ሜተር ተሪፍዋ ነይሩ። ኣብዚ ውድድር ሄኖክ ሙሉብርሃን ኣብ ሓፈሻዊ ግዜ ካብ ቀዳማይ ብሽዱሽተ ካልኢታት ድሒሩ ካልኣይ ኮይኑ እዩ ናብታ መዛዘሚት መድረኽ ኣትዩ ነይሩ። ኣሰልጣኒ ሃገራዊት ጋንታ ኤርትራ ሳምሶም ሰሎሞን ድሕሪ ጸወታ ኣብ ዝሃቦ ሓሳብ፣ ኣብ መንጎ ጸወታ መስመር መወዳደሪ ምቕያሩ ብጫ ማልያ ንኽምንጥሉ ዝነበሮ መደብ ከም ዘበርዓነሎም እዩ ገሊጹ። 90 ክሳብ 95 ሚእታዊት ኣብ ማውንት ኪጋሊ መጥቃዕቲ ብምፍጻም ብመንገዲ ሄኖክ ሙሉብርሃን ነታ ብጫ ማልያ ክንምንጥላ እዩ ነይሩ መደባትና ክብል ድማ ተዛሪቡ። ኣባል ስጳኛዊት ክለብ ሞቪስታር ሻምፒዮን ኤርትራ ናትናኤል ተስፋጽዮን ጽባሕ ቀዳም ንመበል 19 ግዜኡ ኣብ ዝካየድ ሓሙሻይ ናይ UCI ወርልድ ቱር ውድድር ናይዚ ዓመት ዝኾነ ስትራንደ ቢያንቸ ክወዳደር እዩ። ስትራንደ ቢያንቸ መዓልታት ቅድሚ ምጅማር ትሪኖ ኣድሪያቲኮ ኣብ ማእከል ጥልያን ዝካየድ ውድድር እዩ። ኣብ ናይ ሎም ዓመት ውድድር ድማ ተቐዳደምቲ ካብን ናብን ሴና 213 ኪሎ ሜተር ዝርሕቀት ውድድር ከካይዱ እዮም። ስትራንደ ቢያንቸ ካብ ካልኦት ናይ ሓደ መዓልቲ ውድድራት ፍልይ ዘብሎ፣ ተቐዳደምቲ ንሰለስተ ርብዒ ናይ ውድድሮም ኣብ ጭቃ ዘሰነዮ ጽርግያ ዝምርሹ ብምዃኖም እዩ። ሻምፒዮን ኤርትራ ናትናኤል ተስፋጽዮን ድማ ንፈለማ ግዜ ኣብዚ ናይ ሎም ዓመት ስትራንደ ቢያንቸ ክወዳደር እዩ። ኣብዚ ውድድር ቀዳማይ ኮይኑ ዝዕወት ተቐዳዳማይ 400 ናይ UCI ነጥቢ ዝወስድ፣ ንኻልኣይ 320፣ ንሳልሳይ ድማ 260 ነጥቢ ይወሃቦ። ነዚ ናይ ሎም ዓመት ውድድር ስሎቬንያዊ ታደይ ፖጋቻ ክዕወተሉ ትጽቢት ተገይሩሉ ኣሎ። ኣብዚ ናይ ሎም ዓመት ስትራንደ ቢያንቸ ካብ ናትናኤል ተስፋጽዮን ታደይ ፖጋቻን ብተወሳኺ ከም ስጳኛውያን ሚኬል ላንዳ፣ ፔሎ ቢልባኦ፣ ኢዮን ኢዛጊረን፣ ፈረንሳውያን ዴቪድ ጋውዱ፣ ኬቨን ቫኩሊን፣ ሮማይን ግሪጎር፣ ቤልጂማዊ ሌነርት ቫን ኢትቨል፣ ቲም ዌለንስን፣ ብሪጣንያውያን ቶማስ ፒድኮክ፣ ማርክ ፑልን፣ ስዊዘርላንዳዊ ማርክ ሂርሺ፣ ስሎቬንያዊ ማቴጅ ሙሆሪክን ዝኣመሰሉ ስሙያት ተቐዳደምቲ ዓለምና ናይዚ ግዜ ክሳተፍዎ እዮም። ኣብ ዝሓለፉ 10 ዓመታት ነዚ ውድድር ዝተዓወቱ ተቐዳደምቲ ምስ እንዕዘብ ድማ ኣብ 2016 ስዊዘርላንዳዊ ፋቢያን ካንቸላራ፣ ኣብ 2017 ፖላንዳዊ ሚካኤል ክዊተውስኪ፣ ኣብ 2018 ቤልጂማዊ ቲየስ ቤኖት፣ ኣብ 2019 ፈረንሳዊ ጁልያን ኣላፊሊፐ፣ ኣብ 2020 ቤልጂማዊ ወንት ቫን ኣርት፣ ኣብ 2021 ሆላንዳዊ ማቲው ቫንደርፖል፣ ኣብ 2022 ስሎቬንያዊ ታደይ ፖጋቻ፣ ኣብ 2023 ብሪጣንያዊ ቶም ፒድኮክ፣ ዝሓለፈ ዓመት ድማ ታደይ ፖጋቻ ተዓዊትሉ ነይሩ። ናይ ቅድም ተቐዳዳማይ ፋብያን ካንቸላራ ብሰለስተ ዓወታት ስትራንድ ቢያንቸ ክብረ ወሰን ዝሓዘ ተቐዳዳማይ ክኸውን እንከሎ፣ ሚካኤል ክዊቶውስክን ታደይ ፖጋቻን ድማ ብክልተ ዓወታት ይስዕብዎም። ብዘይካዚ ጽባሕ ቀዳም 8 መጋቢት ሰለስተ ተቐዳደምቲ ኣባላት ቱርካዊት ክለብ ኢስታንቡል ቡዩክሽር፣ ናትናኤል ብርሃነ፣ ጴጥሮስ መንግስትን ኤቨን ኤማንን፣ ሓድሽ ኣባል ኣልጀርያዊት ክለብ ማዳር ሜሮን ተሾመን ኣብ ግሪክ ኣብ ዝካየድ ናይ ሓደ መዓልቲ ውድድር ኢንተርናሽናል ሮሆደስ GP ዝተሰምየ ውድድር ክጽመዱ እዮም። ተቐዳደምቲ ድማ ኣብዛ ናይ ሓደ መዓልቲ ውድድር 179.7 ኪሎ ሜተር ዝርሕቀታ ውድድር ከካይዱ እዮም። ተስፉ ተቐዳዳማይ ሻምፒዮን ኣፍሪቃ ናይ ጽርግያን ናይ ግዜን ዝኾነ ኬቨን ተኽለማርያም ትማሊ ሓሙስ ብራብዓይ መድረኹ ቀጺሉ ኣብ ዘርፈደ ቱር ዲ ካፕ ሳልሳይ ደረጃ ሒዙ ብምዝዛም ተዓዋቲ ናይ ጁኒየር ካታጎሪ ኮይኑ። ኣብዚ 113 ኪሎ ሜተር ንውሓት ዝነበሮ መድረኽ ኣቐዲሙ ዝሃደመ ቲያኖ ዳ ሲልቫ ብዘይተቓጻጺ ቀዳማይ ኮይኑ ክዕወት እንከሎ፣ ብ36 ካልኢት ድሒራ ሕንጻጽ ዝረገጸት ዓባይ ጉጅለ ኣብ ዝገበረቶ ቅጽበታዊ ውድድር ድማ ኬንት ማይን ካልኣይ ደረጃ ሒዙ ሕንጻጽ ክረግጽ እንከሎ፣ ኬቨን ተኽለማርያም ድማ ሳልሳይ ደረጃ ሒዙ ኣብ ፖድየም ደይቡ። ወዲ 17 ዓመት ኬቨን ኣብዚ ምስ ምኩራት ተቐዳደምቲ ደቡብ ኣፍሪቃውያንን ካልኦትን ዘካይዶ ዘሎ ውድድር ብዘመዝግቦ ዘሎ ብሉጽ ውጽኢት ዘለዎ ብቕዓትን ዘመስከረ እዩ። ኣብ ዝሓለፈ ሰለስተ መድረኻት ኣብ ፖድየም ዝዛዘመት ሱዛና ፍሳሄ ድማ ኣብዚ ሓሙስ ዝተኻየደት መድረኽ ምስ ኤሊት ሻዱሻይ ደረጃ ሒዛ ውድድራ ዛዚማ። ሱዛና ኣብ ሓፈሻዊ ድምር ግዜ ብጫ ማልያ ሳልሳይ ደረጃ ሒዛ ትርከብ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።